سلام أملاك نعاكم يكون أنكم بسلام مساخم نبشالهم حابشا لايف لو ما عندي أزياء أقداسي زغونت أرقستين خلاتنا ولدي تملكت سلا زغونت جميرة سقع زود تسأني لكم كسمعوني بخبر اندعدنكو نافت أرقست قبلكم سناي مكتتان أبزي معبو العالم زلنا كلاتنا ولدي حادة زقبرنا نقرالو نسوخ آني قداي دقنا مالتيو مخنياتو ولادكا وطيو سقع بسلام زملس دشاقل نقرالو كلاتنا ولدي إنا نشاقل وطيوم سي سقع بقزا زمتو اندعي بقى ولا نقزاوير حليف كان دهاب كايو ألو ناي ولاد نقراي ترفنو تشاقل يخا نمنتاينا خان الشاقل إذن ريو زلنا نقرات إذن ريو زلنا بكبابينا زخون زلو نقر عزيو خاني يشاقلنا له بعلفي عديتات مالتيو أبوتات أي شاقلون مالت هيكونن جن ساتو ما يرئيونيم عديتات كن بقى زخون إنا نحسب كم تدخوين خون بقى زخونن زي كونن نحسبنا سلامنا إنا نزرقو إذا خاني قنع سمعيتي مغنياتو ناي قدنيو وحسنا الدقيقة ختبل سني ألو تسمعك دشاقلك نقرالو جن كن الشاقل زي كونسي حجي نقزابير حليفنا عندنا نهوم أب تحت إقزابير كن قبرو زلنا نقر كأني ألو إزي زلنا يو أوان عزيو كبيديو دك ناسي انتاي قات مالو بمنتاي بدوخطات يحلفو له خمان قل بيت السبات أي نفلت إنينا زي نفلت أقول له مخنات كأني منالوات شلل لنايو كوين ناي كونن كن كم زي قلو ساعت كوينهم دكنا دي زاربو خخونو خوليهم كاس عدة جيز بحال مالسي عدس حدا يتولدنا تحدا وعي كون كله تحدا زحل دي زارب كون خلي توعي حسابو خجلت كله تسوق زبل كأني تتقيتو تدقيسو سمعيتو خيجلت شجرو خيجلت خاني يعبي مالتيو من البات كنت سب مسكونه كغير خليو كيغير ون خليو بحري سلازخونه حجي نزينا حنا بحري دقنا فليتنا كل جزء ندقنا خاني كنقربهم زلنا ولا توم دزاربو خماني عزاريب ناس كنزاربهم كمان علنا مالتي بقى تي عوشتهم زلو كنفلطو خنكل علنا قال قلعت سلاز حاب قلنا مالتيو باري زي سمونات دس زيبل زينا انا خنسمع كانينا كم ولدي عزوز حزن بقى عزوز حزن بقى حزينوكا هم خاني زفرحكا مالتيو بزعبا دقخا كتحسب تجمر انت هنا كن نأملخينا خنهو زلنا اكزابير يحلوهم نحنا حلينا كنحلوه ما ينخلينا قد كم ولدي كنقبرهم زلنا نقراتي لهم ما عندك الزارب دلي زلخو زي كنسمعو زقننا اب سوشيال ميديا سلستزركحه حبا يكونن أنا من البعض سئل إن داتك أخا كم زخوينو خنتو خوينو الكام الزرب اب فيديو تاتي سلا زي فوتو جن ود عمت بحدا ودت مرتو تقاتلو كم هاول 13 عمت نفسها بعلا أدفئة مالتي بس جرمن إذا خمن تايمت إن حرينا دقنا موعلتهم عركة محازة أفتي بيت مرت زلو نجر زمتهم بدهوتات نجر بزح حلو إزي إنها نحنا كنفلت أخن كإلال لنا مالسي كنت سعر لنا بحدا كستات مقدتات كنفلت أنخ نسي حجي أنا لو ما عندي كزارب دلي زلخو كله تمتنك أنا قبر اندينا جن أب حدا من البات قليل مسؤولنا شلل نبلو نجرات اندحر عاتينا أنا تقول داير إنا يجن قربتي تنجر ولا كوا قليل انت مثلا انت خبر خخيت سلا زخيل اذا خاني ندقنا اب حدا كخطوم يخيلوا امباري اذا كلتا انت يم كوينو من دحرينا بممهرتو ود تمرتو ود خلاصو يخمان تبايلو ايو تقاتلو اذا قلع امرو خاني وي يقتلوا وي كاني نفسهم يطفئوا مالتيو حجي دقنا ابز خمس عزقت نخيعتو حدا اساتهم بولين كي قبرو مالتيو نخالوقت كمزي إخا خمتي إخا ندابلو رأسا متحات نخي قبرو عزينا كن معدوم علينا كل سب معارا خمزقونه نسب نيشتي يكون عابي كخبرو خمزلوهم إزر الدقيت زي بقى زي فرحات إقزابير سب بقى بمثل إقزابير زي تفتري كمزي إخا خمتي إخا ندابلكا أيتو دعصوني خا رأسا متحات كقبر كأني أيتو دفافقوني خا إلنا ندقنا كل جيزي زي معدا زي أكن معدوم علينا مغنياتو نساتهم كيلو كومو خي قبرو كان خاني سوم كاني بولين دحر تجيرهم كاني قلطيفهم كيدهم مهرهم كم خاني نولدهم كحبرو خمزلوهم اذا نجر السوق كبلوا كعقسوا خمزي بلو لدقنا كن مهرهم كن كيل علينا اذا دحر زي مهرنا جن ازي اب بيت مرتتات ازيو نورمال اندخونه اذا خيدلو ولا بزح
ትምህርትታት እንዳተዋሃቦም ማዕዳታት እንዳተዋሃቦም ፈጽሞም ቆልዑት ደው ዘይብልዎ ነገር እንተሎ እዚ ሞቢንግ ወይ ከዓ ቡሊንግ ማለት እዩ ኣዝዩ ከቢድ እዩ ወላ ንዓና ንዓበሰብ ንዓይ መፅሕጂ ሓደ ሰብ ከምዚ ክብለኒ ከሎ ኣዝየ ክጉዳእ ኣዝየ ክህሰይ ምናልባት ናብቲ ዝኸፍአ ደረጃ ኣይወስዶ ንኸውን እንተኾነ ግን ነፍሰይ ክሓሲ በቃ ርእሰ ምትሓት ክስማዓኒ እዩ ከከምቲ ትቕበሎ ማለት እዩ ገሊኡ ቆርቦቱ ተሪር ኣሎ ማለት እዩ ሰሚዑ ከምዘይሰምዐ ዝኸውን ገሊኡ ከዓኒ ኣብ ልቡ ዘእትዎ ኣሎ ቆልዑት ግን ኩሎም ኣብ ልቦም እዮም ዘእትዎ ምክንያቱ ቆልዑት ስለዝኾኑ ማለት ገና ሓንጎሎም ነገራት ንክፃወር ብቑዕ ኣይኮነን ገና እዮም ዘለዉ ነዚኦም ከዓኒ ሓንሳ ወላ ኣብ ቤት ትምህርቲ ዝወረዶም ነገር ኣብ ገዛ መፅኦም ዓውዓው ብሉልካ ገንጨርጨር ብሉልካ ቁጥዕ ብሉ ምሻሎ ከምዚ ግንፍል ብሉ እዚታት ኩሉ ክንርድኦ ክንክእል ኣለና እንታይ ኢኻ ኮንካ ገለ እንዳበልና ክንውስኸሎም ዘይኮነስ ክነርድኦም ክንዛረቦም ውሽጦም ከዓኒ ክንፈልጦ ክንክእል ኣለና እታ ጓል 13 ዓመት ከዓኒ ገጃፊ ተባሂላ በቃ ረጓዲኺ ከምዚ ኢኺ ተባሂላ ርእሰ ምትሓት ገይራ ኣብ ውሽጣ የእትያቶ ምስኪነይቲ ሓንሳብ ውስን ኣቢላ ነብሳ ከዓኒ ኣጥፊኣታ ማለት እዩ ኣዝዩ ዘሕዝነካ ነገር ሕጂ ወላ ንሕና ኣብ ገዛ ከም ቀሊል ነገር መሲሉና ገጂፍካ ከምዚ ኾንካ ቀጢንካ ከምዚ ኢኻ ንደቅና ብፍጹም ክንብሎም የብልና ኣብ ገዛ እንድሕር ከምኡ ዝበሃሎም ኮይኑ ኣብ ደገ ከምኡ ዝበሃሎም እንድሕር ኮይኑ እዚኦም ተስፋ እዮም ዝቆርፁ ኣነ ደኣ ንሞ ብቑዕ ኣይኮንኩን ኣነ ደኣ ከምዚ ዲ ማንም ሰብ ኣይቅበለንን እዩ ማንም ሰብ ኣይፈትወንን እዩ እንዳበሉ ነዛ ነብሰብ ኣትሒቶም ብስጭትን ተባሳጮም ተሳቂዮም ከዓኒ ሕማቅ ውሳኔ እዮም ዝውስኑ ማለት እዩ እምበኣሪ ንሕና ኣዝና ክንጥንቀቕ ኣለና ሮጊትኪ ቀጢንኪ ከምዝኾንካ ንደቅና ኣይንበሎም ብዝተኻለና መጠን ፅቡቃት ከም ዝኾኑ ድንቅን መስተንክርን ገይሩ እግዚአብሔር ከም ዝፈጠሮም ፍቁራት ከም ዝኾኑ ኩሉ ግዜ ከነረድኦም ዳኣለና እምበረይ ከምዚ ኢኻ ከምቲ ኢኻሲ ክንብሎም የብልና ብኻልእ መገዲ ክነረድኦም ምሻሎ ኣመጋግቦኦም እንዳቀየርና ረጉዶም ተኮይኖም ቀጠንቲ ተኮይኖም ከዓ ፅቡቅ ዘርጉድ ነገር ምግብታት ከምዚ ገለን ክንብሎም ኣለና እምበር ከምዚ ኢኻ እንዳበልና ኢድና እንዳወጣወጥና ክንዛረቦም የብልና ስለዚ ምስቲ ናይ ደገ ይሕወሶም ኣሎ ወላ ኣብ ገዛ ይነበሎም መሰተኦም ከምኡ ክብሎም ከሎ ከዓኒ መዘንኦም ከምኡ ክብሎም ከሎ ቀሊል ኣይኮነን እዚ ነገር እዚ ኣብ ልቦም እዮም ዘእትውዎ ሕማቅ ውሳኔ ከዓ ይውስኑ ስለዚ ከዓ ነብሳ በዓላ ኣጥፊኣታ እዚ ካብ ምንታይ ዝመፀ እዩ ካፍቲ ምፅርራፍ ካፍቲ ከምዚ ኢኻ ካብቲ ቡሊንግ ዝመፀ ነገር እዩ ነገር ክንቆፃፀር እንታይ ክንገብር ኣለና ከም ወለዲ ስኒ እቲ ዓቕምና ትኽእሎስ እንታይ ክንገብር ኣለና ዝብል መፍትሒ ከዓ ክነምፅእ ኣለና ብዝተኻለና መጠን ንደቅና ክንቀርቦም ኣለና ማለት ከምቲ ዝበልኮ ከስዕደጁ ሕጂ ምስቶም ኣክቲቭ ዝኾኑ ደቅና ሓሳቦም ዝገልፁ ምስኦም ከዓኒ ብሲስተም ንቐርብ ምስቶም ደይዛረቡ ከዓኒ ክዛረቡ ከም ዘለዎም ሕጂ ኣነ ውዕሎይ ከምዚ ውዒለ ከምዚ ኮይኑ ከምዚ ገይረ ኣብቲ ኸይደ ከምዚ ኮይኑ ከምቲ ኮይኑ ኢለ ብዛዕባ ይዛረብ ምሽ ሽዑ ከዛርቦም ይደሊ ግን እቲ ንእሽተይ ወደይ ከምዚ ቁርብ ሪዘርቭ እዩ ማለት ከምዚ ኮይኑ ከምዚ ነይሩ ክስቶ ከምዚ ገይሩ ወዲ ክላሰይ መምህረይ ከምዚ ገለሉ ኣይዛረብን እዩ በቃ ደፋፊኢኻ ኢኻ ተዛርቦ ወላ ንስኹን እታ ድዛረባሲ ቁጥብቲ እያ ንእሽተይ እያ ሕጂ ይጉብዝ ከዓ ስለ ዘሎ ከም ወላዲት ከዓኒ ስግኣት እውን ስለ ዘለኒ ብጣዕሚ እየ በቃ ተዛርቦ እዩ ስልችው ይብሎ ሓንሳብ ከማንስ ይደግመዋ ማማ ሓቲት ክንኳዕ ክገለና ሓቲተካ ደ ሞተደገም ካለይ ከንተ ያለዎ ረሲዑየ ይመስለኒ ገለ ይብሎ ማለት እዩ ሕጂ ግን ሙሉእ ብሙሉእ ኣይነገረንን እዩ እዚ ዕድመ እዚ ዘለዎ ከዓኒ ኣዝዩ ከቢድ እዩ እቲ ዘለዎ ቤት ትምህርቲ ከዓኒ ከምዚ ብዙሓት ተፈላለዩ ዓሌት ዘለዎ ቤት ትምህርቲ እንድዩ ሕጂ ከምዚ ዓይነት ቤት ትምህርቲ ከዓኒ ኣዝዩ ሓደገኛ እዩ እቲ ዓብ ወደይ ዝመሃሮ ንሱ ሓደ ኣፍሪቃዊ ሓደ ብራውን ወይ ፀሊም ሕብሪ ዘለዎ ንሱ ጥራሕ እዩ ነይሩ እዚ ዓመት እዚ ጥራሕ እዩ ሓደ ኣፍሪቃዊ ተሓዊስዎ ኣሎ እምበር እዚ ኩሉ ዓመት በይኑ እዩ ነይሩ ስለዚ ዘሎ ብድሆታት ዘሎ ቻሌንጅ ክነግረኩም ኣይክእልኒ ግን ኣምላኽ ይመስገን ኣብኡ ወላ ሓንቲ ካብኡ ድሰማዕኽዎ ነገር ወላ ሓንቲ የለን ማለት እዩ ኩሉ ግዜ እየ ዝሓቶ ኖ ኩሉ ፅቡቅ ይዕሩኽተይ በቃ ጥዑያት እዮም ከምዝታት ነገር ኣይርኢን እዮም መምሃራናይ እውን ከምዝታት ኣይርኢን እዮም ገለ ይብል ግን ኣብ ሓደ ኣርእስቲ ይለዓል እንድዩ ደስ ዘይብለኒ ነገር ኣሎ ይብለኒ ግን ንዕኡ በቃ ከምዚ ኢዶም ኣልዒሎም ከምዚ ኢኻ ግን
ኣይበልዎን ዝጋብ ሕጂ ኣምላኽ ይመስገን ማለት እዩ ንሱ ከዓኒ በቃ ሕጉስ ይፍቲ ቤት ትምህርቲ በቲ ዘለዎ ባህሪ እውን ምስጉን እዩ ዘለዎ ነጥብታት እውን ኣዝዩ ፅቡቅ እዩ ማለት እዩ እዚ ንእሽተይ ወደይ ግን እቲ ዘለዎ ቤት ትምህርቲ ዝተፈላለዩ እዮም ዝተፈላለዩ ሕጂ ኣዝዩ ከዓ ከምዚ ሓደገኛ እቲ ሓደገኛ ባላንስ ዝኾነ ነገር የለን ኣብዚ ዓዲ እንተኾነ ግን ንሕና ንውሕስነት ደቅና ኣዝና ክንጥንቀቕ ዘለና ምስ ደቅና ክንቀርብ ኣለና እቲ ውዕሎኦም ከመይ ነይሩ መኻይቶም መን እዩ ዓርኮም መን እዩ እንታይ ዓይነት መምሃራን ኣለዎም መምህሮም ከመይ እዩ ኢልና ክንሓቶም ክንክእል ኣለና ማለት እዩ ሕጂ ኣነ 10 ግዜ እዛ ሓትት እንተኾነ ግን በቃ እቲ ዘለዎ ዕድመ እውን ስለ ዘተሓሳስበኒ እቲ ኩነታት ናይቲ ቤት ትምህርቲ እውን ቁርብተይ ስለ ዘይሐጉሰኒ ብዙሕ ተፅዕኖ ገብረሉ እየ ሓቶ እየ ገለ ዳሕራይ ግን ሞባይሉ ሞባይሉ ዘይሪኣ ዘይፍትሻ ገለ ኢለ ማለት እዩ ትፈቅደለይ ዲኻ ሞባይልካ ገለ ክሪኦ ገለ ምክንያቱ ሓደ ነገር ደስ ዘይበለኒ ነገር ስለ ዝነበረ ኦኬ ኢሉ እታ ሞባይሉ ከፊቱለይ ፈቂዱለይ ማለት እዩ ሕጂ ሞባይሉ ከፊቱለይ ክብለኩም ከለኹ ኣነ ፔረንታል ኮንትሮል ኣለኒዩ ኣበይ ናይ ዌብሳይት ከይድ እንታይ ይርኢ ኩሉ ይከታተሉ እየ ክንደይ ሰዓት ኣበይ እንታይ ኣትዩ ኩሉ እቲ ኢንፎርሜሽን ኣለኒ ይርኢ ማለት እዩ ውሱን ሰዓታት ጥራሕ እዩ ከዓ ዘለዎ ግን ዝፀሓሓፎ ምስ ዕሩኽቱ ዋትስኣፕ ገለ መለ ምስ መን ይደዋወል ምስ መን ይፀሓፍ ከዓኒ ነግድን ከም ወለዲ ከዓ ክንፈልጦ እዩ ዘለና ስለዚ ቸክ ገብር ከፊቱለይ ማለት እዩ ተረኣኽዎ ደስ ዘይብል ዝሰደድሉ ዝፀሓሓፍዎ ነገራት ከዓ ርኤ ከም ወላዲት ከዓኒ ወላ እኳ ከቢዳ ይኹን ኣይጋንኖኔ ግን ከምዚ ደስ ኣይበለንን ማለት እዩ ኣብዚ ዕድመ እዚ ከምኢታት ነገር ኣብዚ ዓዲ ቀልጢፎም እዮም ዝግብዙ ዝፀሓሓፍዎ ቃላታት ገለ ከም ወላዲት ውላደይ ኣብዚ ከምዚ ነገር ከኣቱ ኣይደለኹን ሳይበለንን ማለት እዩ ሰዲዶም ለይ እንዲዮም እንታይ ክገብር ኢሉኒ እሞ ወላ ተሰደዱልካ ከምዚ ነገር ኣይትስደዱለይ ኢልካ ንምንታይ ዘይጥፋእኻዮ ትዝኸ ንምንታይ ኢኹም ተፀሓሒፍኩም እያ ከምዚ ኢሎምና ኣነ ከዓ ከምዚ ኢሎ እዮም ገለገለ ኢሉኒ ዳሕረይ መዒደዮኖ ኖ ከምዝታት ክትፀሓሓፍ የብልካ ንሳቶም ከምዚ እንድሕር ፅሒፎም ስቶፕ ኣነ ከምዝታት ነገር ክፅሕፍ ኣይደሊነ ክፅሓፈኒ እውን ኣይደሊነ ኢልካ ክትሓቶም ኣለካ እንድሕር ዘይሰምዑኻ ነታ መምህርካ ከይድካ ትነግራ ንዓይካ መፂኻ ንዓና ንወለድኻ ከዓ መፂኻ ትነግረና ኢለዮ ማለት እዩ ሕጂ እንታይ ክብለኩም ኢለ ኣብኡ ዝፀሓሓፍዎ ነገር ኣዝዩ ከቢድ እዩ ምክንያቱ ብኡ መጀመርያ ብኣፍ ይብሉ መጀመርያ ከምዚ ገፅ ንገፅ ክረኽብዎም ከለዉ ከምዚ ኢኻ ከምቲ ኢኻ እንዳበሉ ተኣኪቦም ይስሕቕዎም የባጭውሎም ከምዚ በቃ ርእሶም ታሕቲ ክገብሩ እዮም ዝደፋፍእዎም ካልእ ከዓኒ ከምዚ ናይ ክላስን ግሩፕ ገለመልታት ቴሌፎናት ስለትቀያይራ ብኡ ቴሌፎንካ ወሲዶም ከዓኒ ይፀሓሓፉልካ ማለት እዩ ሕጂ ከምኡ ዝፀሓሓፍሉን ወደየ ርኤዮ ማለት እዩ ኣዋልድ ይፅሕፋ ኣወዳት ይፅሕፉ ሕጂ በቃ እዚ ነገር እዚ ኣዝዩ ቀሊል ክመስል ይኽእል እዩ ግን ሱር እንዳሰደደ እንድሕር ከይዱ ናብ ዘይድሊ ነገር ከኣቱ ይኽእል እዩ ማለት እዩ ምክንያቱ ብሓደ ክልተ ስኻሞ ከምዚ እንዲኻ ስኽሞ ከምዚ እንዲኻ ሕጂ እቲ ምፅራፍቲ ቡሊንግ ዝበሃል ነገር ክጅምር እዩ ማለት እዩ እዚኣ ከዓ ኣዝያ ሓደገኛ ኮይና ዘላ ብፍፁም ክቋፃፀርዋ ዘይከኣሉ ብዙሕ ኣስተምህሮ እንዳሃቡ ብዙሕ ማዕዳታት እንዳሃቡ ቆልዑት ግን ነዛ ነገር እዚኣ ክገድፍዋ ኣይከኣሉን ነዚ ኢና ከዓ ንሕና ደቅና ኣብዚ ከምዚ ከይኣትዉ ንኸይብሉን ንኸይበሃሎምን ኮንትሮል ክንገብሮ ዘለና እምበኣረይ እዞም ክልተ ሂወት ስኢናዮም ዘለና መንእሰያት ደቅና ምዚ ተኣሳሰረ ነገር ስለ ዝኾነ እዩ ኩሉ ግዜ ክንቆፃ ኩሉ ግዜ ክንሪኦም ኣለና ባህሪ ደቅና ክንሪኦ ኣለና ነርቨስ ድዮም ዝኾኑ ዘለዉ ከምዚ ሕርቕ ድዮም ድብሉ ግንፍል ድዮም ድብሉ እቲ ዕድመ ከምኡ ንገብረካ እንድዩ ግን ምናልባት ዝሓብኡልና ነገራት ክህሉ ክእል እዩ ዘገድድዎም ነገር እዚ ግበር ኢሎም ዘገድድዎም ከምዚ ኢልካ ነቲ ኣኺ ተዛረባ ከምዚ በሎ ነቲ ፅሮፎ ነቲ ካብኦም ዕብይ ዝብሉ ክፀቕጥዎም ስለ ዝደልዩ ደቅና ከዓኒ ስለ ዝፈርሑ እዚ ተዘይጌርካ ክሃርመካ እየ እዚ ተዘይጌርካ ከምዚ ክገብረካ እየ ስለ ዝብልዎም ሕጂ ከይዶም ከዓኒ ንሳቶም ነቶም ዓበይቲ ሰሚዖም ነቶም ዘፍርሕዎም ሰሚዖም እዚ ነገር እዚ ክውዕልዎ እዮም ሽዑ እንታይ ሰበብ ከምፅ እዩ ኣዝና ክንጥንቀቃልና ወላ ካብቲ ካብ ደቅና ሓሳብ ኣይምፃእ ብካልእ ገይሩ ክመፆም ይኽእል እዩ ነዚ ኢና ከዓኒ ምስ ደቅና ክቱር ዝኾነ ቅርርብ ክህልወና ኣለዎ ጉልፅነት ክህልወና ኣለዎ ነፃ ኮይኖም ክዛረቡና ኣለዎ ክንምዕዶም ክንክእል ኣለና ነፃ ኮንካ እንድሕር ተዛሪብካኒ ካብ ብዙሕ ነገር ከድሕነካ ክእል ብዙሕ ነገር ክሕግዘካ ይኽእል ዘፍርሓካ ሰብ ክህሉ ኣይክእልኒ እንዳበልና ክንምዕዶም ክንክእል ኣለና ኣነ ከዓ ደቀይ ከምኡ እየ ዝብሎም ማለት እዩ መፂኹም ኣብዛ ገዛ ብግልፂ ተዛረቡ
حجي ببقربتي تنقشتي تعبي نجركمي أبوتو يزلو بلوت ماتي تزارب تنقشتي جن من البعد كافتا معروختو قال خين فاليوم قال سلازي فرح عيفالي كاني جن سخا كايدا هاخد كير كم زلكا نسخا تصبو مقد تغير ندحر لها نساتهم كم تسعوها نساتهم كقاقا يخلو مسؤوم ندحر توسخ كونكا زي تعابي جيجا جنو زي جيجا إيو كم واي بحالني كم واي جبرني أنا يلو خلان كتب لهم كل خاجن نساعتهم من تايو كم زبل زلوا لهم فريحهم نساعتهم سنة سرعة كجبرو كجمريهم كيت كخ أنا ممرك تزارب كتكئل على لك كم زي خونا له كم زي جبر له كتب على لك عند عبلنا نولادنا ون نمعدو ينزلنا سلازي سكم كع خمسة تجبروا يمعدكم تخاتلوا موبايل دقوا مسكي كفيتكم رأيوه أنت عينت متصحف على أنت يسألي أوالد يخنا أودات أنت يتصحف له منياتو دقنا صباح كوز ما تصوم حدقة كنا دحنهم نخيلنا أبتحت إجابير مالتيو تعبنا جرجن بقى تسألينا ندقنا كل جزء إدنا تعنا تسألينا كنفان ومنا زلنا مقتاوم موتصوم إجابير كحلو مالتيو أب كلهم حلو ما ينخيلنا جن كم ولد دخاني أبتحت أملخ عب حلفنا تلزلنا لذا حلفنا كأخن وتصو كنكئل علنا سلازي كنفرح زي كونسي كنقبرو زلنا سقعت زكا لنا نقبر كالق جن نأملخ نحبو مالتيو إذا خبل دليئة إجابير دقنا يحلو نعنا خاني بقى كاين شغل مزي زينا خنصوم عزقنا ناي ودنا كمون نايزا 13 عامت بعلى نفسات في أزلا بسنكي زمتع تصرفتات مالتيو عزينا أنحنا خابزخن مهار توم ولدي إجابير أملاخ سمعت يحبهم حيلي يحبهم كهلي لا يكونن انتخونا جن كوردك أول حنت تكبروا نجار يلن نعوم برتعن حيلين يهبهم نعنا خا إجابير أملاخ بقى تبى مستو علي هابنا كم يجرنا بقى دك أنا خنا أبي كم زلنا إجابير أملاخ يحلوهم قبلكم يفتو إذا فيديو تقامي تدحر كوينا بليز شير بلواءكم ناتكم حساب كأني أب كومنت تحافوا ليهم نالبت مسلكهم كمي أخم ترادوا أم موبايلهم تشكركم زعبادكم تريقوا نجارات انتايو زسكاكم نجار انتايو نمهار نمعاد ممهر سبحال نجار يلن جن كلاتنا انداتا ملالا أنا سلازخونه أبز السدت مالتيو سلازي أجونا إجابير كرد عنايو نالو ما عندي فيديو زي أتمثل نبوزحات كتبت سحشر بلوا أبقى أتسأل بخالي فيديو سكاب نرخب تبارخو سسنايو. Ciao.